You're live. ኦኬ፣ ላይቭ ኮይና ኣለና ኣብ ዩቱብ ከዓ ማለት እዩ። So ገሊኹም ኣብ ዩቱብ እንድሕሪ ሕቶኹም ዘይተመለሰልኩም ኣብ ዩቱብ ግበርዎ፣ ተመሊሳ ክምልሰልኩም እየ። እንድሕሪ ሪኢኹሞ ናይ ብቐዳማይ ግዜ ክረክብ ከለኹ ከይደ ይምልሶ እየ ማለት እዩ። ኣገን እንድሕር ባትል ኣቢሉ ኣው ሰላም ሰላም ተማ ኣብ ዩቱብ ዘለኹም ከመይ ኣለኹም? ደሓን ዶ? ኣብ ተኣሽመ ኣትየ ዘለኹ፣ ኣብ ቲክቶክ ኣትየ ኣለኹ። So እቲ ኣብ ቲክቶክ ንገብሮ ስለ ዲስፒር ዝኸይድ ኣብ ዩቱብ ምእንቲ ክፀንሓልኩም፣ ነቶም ካልኦት ተመሊስኩም ትርእይዎ ወይ ዳሕራይ ዝሓለፈኩም ገለ ተመሊስኩም ኣብዚ ክትርእይዎ ትኽእሉ ኢኹም። ሕቶ እንድሕር ኣለኩምን ክትሓቱ ትኽእሉ ኢኹም ማለት እዩ። እዚ ሕጂ ትርእይዎ ዘለኹም ሓሊፉ እዩ ማለት እዩ። ኦኬ፣ 10 ሰባት ኣቲኹም ኣለኹም ኦልሬዲ። ሓሊፉ ስለ ዝኾነ ዳሕራይ እየ ክምልሰልኩም ማለት እዩ። So welcome። ኣበይ ዓዲ ኣለኹም ትነግሩኒ ትኽእሉ ኢኹም። So እዚኣ ሓፍትና ሕጂ ክትብለ ፀኒሒ ኣልዒሉ ኣሪ ይበልዕ እንድሕር ኮይኑ ዝኾነ ቆልዓ or ሰብ ኣልዒሎም እንድሕር በልዑ ኣለዉ ምግቢ ዘይኮነ ነገራት ዝገበርኩም መጀመርያ ናይ ኣይረን ቸክ ንግበሮም ማለት እዩ። ዋሕዲ ናይ ኣይረን ከይህልዎም ቸክ ንግበሮም። እንድሕር ኣለዎም we can give them ናይ ኣይረን ሳፕሊመንት ኣሎ፣ ዶክተር ክበካ ክእል እዩ። ባዕልኻ እውን ኣሎ፣ ናይ ኣትክልቲ እንድሕር ኮይኑ ባዕልና እውን ክንቦም ንኽእል ኢና ማለት እዩ። እቲ ናይ ዶክተር ንህቦም እዩ ተኣሽሙ ክገብሮም ዝኽእል እምበር እቲ ናይ ኣትክልቲ just ሸይኖም ብኡ እዩ ዝኸይድ ማለት እዩ። ኣይረን ፀገም የብሉን። ከም በዓል ይክእል እምበር ኣይተረዳእትንን። So ኣይረን ፀገም ኣይኮነን። ኣይተረዳእትንን። ፀገም የብሉን ከም በዓል። So ናይ ኣይረን ፀገም እንድሕር ዘይኮነ then ናይ ሰንሰሪ ነገር ክኸውን ይኽእል እዩ ማለት እዩ። ቅድሚ ሕጂ ኢለኩም ነይረ you could use ከምዚ ችዊ ክትገዝኣሎም ትኽእል ኢኻ። And then ናይ ትማሊ ሼር ዝገበርክዎ ኣብ ዩቱብ እንድሕር ሪኢኹሞ ናይ ትማሊ ሼር ዝገበርክዎ ናይ ግሬስ ከምዚ ጌርኩም ራይት ኣብ ዩቱብ ዘለኹም ትማሊ ሼር ገይረ ናይ ቀደም ይሱ ጋር 3 ዓመትን ገለን እያ ዘላ ማለት እዩ። ወላ 4 ዓመት እያ ገይራ ነይራ፣ I don't know፣ እቲ ዕለታት ኣብኡ ኣሎ። So like this, okay፣ 35 በዚ፣ 35 በዚ፣ alright፣ and then ከምዚ ነቲ primitive reflex ንብሎ ስለ ዘይሰገርዎ እዚ ይሕግዞ ማለት እዩ። 10 like this and then 10 ኣብዚ ከዓ ከምዚ ማለት እዩ። So ከምኡ እንዳበልና ኩሉ ነናቱ ተኣሽሙ ኣለዎ። ኣብ ከምኡ ከዓ ግበርሉ ማለት እዩ። Alright፣ ችዊ and then ከምዚ እንዳበልና ንግሬስ ብዙሕ ሓጊዝዋ ማለት እዩ። እንድሕር ናይ ኣይረን ተኣሽሙ ዘይኮነ ማለት እዩ። ኦኬ፣ ወዲ 30 ወርሒ ዋላ ሓደ ዘረባ ኣይጀመረን። ኣበይ ኣሎ ኣልፋቤት numbers እንድሕር ኦኬ፣ so ኣልፋቤትን ተኣሽሙን ይርድኦ እዩ። እቲ ካልእ ግን ኣይብልኒ ኣይተዛረበን ዘሎ ማለት እዩ። ኣገን እዚ ናይ ስፒች ዲለይ ድዩ ዋላ ናይ ኦቲዝም ድዩ ዋላ ናይ ተኣሽሙ ንክትፈልጡ እንድሕር ደሊኹም ክትወስድዎም ኣለኩም ናብቶም ተኣሽሙ ማለት እዩ። ስለምንታይ ኣሰስ ክገብርዎም ኣለዎም። ናይ ስፒች ዲለይ ድዩ፣ ብናይ ቋንቋ ምሕፃር ድዩ፣ ቋንቋ ድዩ ተቢልዎም፣ ብኸመይ መፂኡ እዚ ኣይብለካኒ ማለት እዩ። ኣብ ምንታይ ከነብል ኣለና? ኦኬ፣ እዚ ሕጂ ኣቢሉ ዘሎ መጀመርያ ክንገብሮ ዘለና እንድሕር ደንጉዮም ኣለዉ ምክንያቱ ብዘየገድስ ኣብቲ መጀመርያ ማለት እዩ ሓገዝ ከነብለሎም ኣለና። ስለምንታይ እሳቶም እዚ ንብሎ ናይ መግቢ ድዩ ገለ ክብሉ ኣይብልኹምን እዮም። Anyway እሱ ባዕልካ ትገብሮ እዩ። ግን እቲ ሓገዝ ካብ ደገ ምእንቲ ክረኽብዎ ናይ ስፒች ዲለይ ድዩ ናይ ተኣሽሙ ድዩ ምእንቲ ክፍለጥ ክልለ ምእንቲ definitely ክንወስዶም ኣለና። ግን ኣብ ገዛ ከዓ ክዝበልኩ መጀመርያ ንሓንቲ ሓፍትና ሕጂ ክዛረባ ፀኒሐ ማለት እዩ። መጀመርያ ቲቪ ዝበሃል ከነልግስ ኣለና፣ ስክሪን ከነልግስ ኣለና። ቲቪ ክብል ከለኹ ቴክኖሎጂ እየ ዝብል ዘለኹ፣ ቴሌፎን ድዩ ዋላ ተኣሽሙ። እዚኦም ብጣዕሚ ደንጉዮም ዘለዉ፣ ሓንጎሎም ብጣዕሚ እዮም ሃይጃክ ዝገብሮም፣ ንሓንጎሎም ይሰርቆም እዩ። So መጀመርያ just እሱ ግበርዎ፣ right? ክንደይ ግዜ ዝደግሞ እዩ እዚ ማለት እዩ፣ ክንደይ ዓመታት እሱ ክንገብር ኣለና፣ especially ደንጉዮም እንድሕር ኣለዉ። ካልኣይ ኣብ መግቢ ብዙሕ ከነብል ኣለና ማለት እዩ። ብዙሕ ክንሰርሕ ኣለና። ቁፅሪ ሓደ እዚ ናይ መግቢ ኣብኡ definitely ክንሰርሕ ኣለና። Making sure ሽኮራውን ገለን እዚ ናቹራል ዘይኮነ ሽኮር ፕሮሰስ ዝኾነ እዚታት ኩሉ ከነልግስ ኣለና። Gluten free, dairy free፣ እዚ like 101 ዝኾነ ሕጂ ቤሲክ ዝኾነ ክንጅምሮ ዘለና ማለት እዩ። ኦኬ፣ ካብኡ ርኢና ኦኬ ኣድልዮም ድዩ ኣየድልዮምን እንዳበልና ክነብል ኣለና ማለት እዩ። ኦኬ፣ let's see. Yeah, it's really hard. እንድሕር ልዕሊ 1000 ሰባት እንድሕር ኣለኩም you can ክትሓትኑ ትኽእሉ ኢኹም ኣብቲ ጆይን ክትገብሩ። And please make sure you ተኣሽም ግበርዎ። ሂት ታፕ ግበርዎ ምእንቲ ናብ ካልኦት ከላይ ክበፅሕ። ኣነ ሓንቲ ነገር ደይፈትዋ እንድሕር ኮይና ንባዕሉ ጥራሕ ተጠቂሙ ሰብ ዝኸይድ። ስለዚ እዚኣ ብኣይ ክትፈልጥዋ ዘለኩም እዩ። ንዓኻ ጥራሕ ተጠቂምካ ምባል እስና ፅቡቅ፣ ንካልእ ሰብ ከላይ ክትሓስበሉ ኣለካ። So that's all እሳ ድሓተኩም ዘለኹ ማለት እዩ። ንህረሞ እሞኒ ከምዚ ጌርና ነቶም ካልኦት ኣሕዋትና ከማና ዝኣመሰሉ ብዛዕባ ደቆም ዘብል ዘለዉ ንዓቶም ከላይ ክበፅሖም። That's all። ዋላ ሓሪቕኩም ከምዚ ጌርኩም ኣታ እንታይ ኣብዚኣ ትዛረብ ደላ ኢልኩም ከምኡ ጌርኩም ኣብሎ። ስለምንታይ? You don't know እዚ ኢንፎርሜሽን፣ እዚ ናፃ ኢንፎርሜሽን ሲ ንክንደይ ቆልዓ ከም ደብል መ ንክንደይ ቆልዓ። ኣነ ኩሉ ግዜ ንነብሰይ እየ ኣብኡ ዝገብራ ማለት እዩ። ስለዚ ፕሊስ ብከምዚ ኤኒባዲ ዝፈልጦ እዩ ዝበኣይ ማለት እዩ። ሒዝካ ስቕ ኢልካ ምባል ፅቡቅ ኣይኮነን። ሃይ ሃይ ኣብ ዩቱብ ዘለኹም ሶሻል ኦኬ፣ ከመይ ሶሻል ኣንሰስትሪ እንታይ what ሶሻል ኦኬ፣ ኣይተረድአትንን ደላ። ላይክ ኣብርሁለይ እቲ ተኣሽሙ። ኣይተረድአትንን ደላ ናይ ሶሻል ኣንሰስትሪ። Like, what do you mean? Are you talking about, like, are you talking about ናይ ቴስቲንግ ገለ? ኣይተረድኣንን ደሎ። ኣገን ክትመፁ እንድሕር ክኢልኩም ዝበለፀ ማለት እዩ ክትሓትኑ ትኽእሉ ኢኹም። But እንድሕር ሕቶ ዘይብልኩም ዝተዓዘብክዎ ማለት እዩ፣ ብዙሕ ዝተዓዘብክዎ especially ለንቅነ ብዙሓት ስለ ትርእዩኒ ዘለኹም ገለ፣ I don't know ስጋዕ ሕጂ ሰብ ደይፈለጠኒ ገለ ደይፈልጡኒ፣ ገሊኹም ሕጂ ኢኹም ትፈልጡኒ ዘለኹም። But again ቪድዮታት እዚ ኩሉ ዝገበርና ቪድዮታት ኣለኩም፣ ኣብኡ ተመሊስኩም ክተብሎ ትኽእሉ ኢኹም ማለት እዩ። But more ድብሎ ካብቲ ህዝብና ዝዕዘቦ ዘለኹ ማለት እየ። ብዙሕ ኣብኡ ኣብ ከምኡ እየ እንድሕር ተዓዚበ እንታይ ድመሰሉ ይመፁኒ ኣለዉ። I wanna make sure እሱ ከሕልፈልኩም ንዓኹም። ስለምንታይ ክትብሉ ምእንቲ ነቶም ምሳይ ትራኸቡ ትራኸቡ፣ ግዴቶም ዘይተራኸብኩም እውን እቲ ኢንፎርሜሽን ብጣዕሚ ኣገዳሲ ስለ ዝኾነ እሱ ክብለኩም። ኦኬ፣ ኣገን እንድሕር ይደግሙ ኣለዉ ኣብኡ ክንሕግዞም ኣለና። ከመይ ገይሮም ካብቲ ምድጋም ናብ ካብ ፅቡቅ ነገር እዩ ዝደግሙ ዘለዉ፣ ግን ካብኡ ናብ ናቶም ኢንፎርሜሽን ላይክ ፕሮሰስ ገይሮም እቲ ኢንፎርሜሽን ሲ ተረዲኦም ኮምፕሪሄንድ ገይሮም ክምልሱልና ክነብል ኣለና ማለት እዩ። ኦኬ፣ ብዙሓት ናይ ዘረባ ደንጊዮም ገለ ተኣሽሙ ኣሎ። ስለዚ እንድሕር ደንጊዮም ኣለዉ ኣርእይዎም። ኤኒወይ እንድሕር ከተርእይዎም ደሊኹም ግዜ ክወስድልኩም እዮም። ግዜ ዋላ ሕጂ ሓቲትኩሞም ኣሰስመንት ግበሩ ኢልኩሞም ሲ ግዜ ይወስዱ እዮም። ስለዚ እቲ ግዜ ምስ ግዜ ስለ ነብል ዘለና ሕጂ ዋላ ደቂ 2 ዓመት ኢሎም ኢልኩም ግሬስ ሲ ጋል ዓመትን ገለን ከላ እያ እቲ ሰርቪስ ጀሚራቶ። ኦልሞስት ስጋዕ 3 ዓመት እቲ ዳይግኖሲስ ሲ ኦልሞስት ስጋዕ 3 ዓመት ኣይረኸበቶን። ግን ዳይግኖሲስ ኣየድልዮም እዩ። ጀስት ኣሰስመንት ግበሩ። ዋላ ናይ ትምህርቲ ኣሎ፣ ናይ ኤርሊ ኢንተርቨንሽን ኣሎ። ተሓገዝ ተሓገዝ ምባል እዩ ድብል ማለት እዩ። ስፔሻሊ ናይ ዘረባ እንድሕር ኮይኑ፣ ስፒች እንድሕር ኮይኑ ዳይግኖሲስ ናይ ኦቲዝም ድዩ ገለስ ኣየድልዮም እዩ። ጥራሕ ዘረባ ብምኽንያት ዘረባ ኣብይዎም ኣሎ፣ ዋላ ተለኺቶም ድዮም፣ ዋላ ክልተ ቋንቋ ድዩ ተቢልዎም ብዘየገድስ ማለት እዩ ክሕግዝዎም ይኽእሉ እዮም። እንዳተፀበኹም ከለኹም ዋላ ደዝማረ ኣቦኡ ኣይፈተወን ሓገዝ ክሕገዝ ዶ ኣዲኡ ይፈተወትን ዶ እዚታት ኩሉ ኣሎ እንዶ it's okay። እታ ኦቲዝም ክለግበኩም እንድሕር ደይለለኹም it's okay። ኦኬ፣ ግን እቲ ሓገዝ ጥራሕ ኦቲዝም ከይተባሃሉ ድዮም ገለ ከይተባሃሉ ድዮም እቲ ሓገዝ ክሕገዝ ይኽእል እዩ እቲ ቆልዓ። ስለዚ ኣብኡ ኮንሰንትሬት ንግበር ማለት እዩ። ስለምንታይ ከምኡ እብለኩም ኣለኹ? ብዙሕ ሰብ ስለ ከምዚ ዝብለኒ፣ ብዙሕ ሰብ ዋላ ባዕለይ ዝፈልጦ ሰባት ስለ ክለግቦ ክለግቦ መን ከ ክለግቦ ይደሊ? ኖባዲ። ግን እቲ ኣብ ምንታይ ክነብል ኣለና? ኣብቲ ናይቲ ቆልዓ ናተይን ናትኩምን ዘይኮነ ሰብ ከይብለና እንታይ ይስምዓኒ ገለ ዘይኮነ ሲ እቲ ቆልዓ እንታይ እዩ ዘድልዮ? ራይት፣ እንታይ እዩ ዘድልዮ? Oh, social anxiety. Oh, okay። የማነ social anxiety that's ካልእ ነገር። Social anxiety, well, ኦቲዝም ዘለዎም ብዙሕ ኤንዛይቲ ኣለዎም፣ ሶሻል ኤንዛይቲ ኣለዎም ገለ። ግን I don't know ንዓኻ ድዩ ንደቅኻ ድዩ፣ I don't know, but we'll talk about next time ምስ ናይ ሶሻል ኤንዛይቲ። ኦኬ፣ because ናይ ኦቲዝም ጥራሕ ኣይኮነን እዚ ብዙሕ፣ especially ንሕና ከም ሓበሻ we have ብዙሕ ኤንዛይቲ ኣለና። ስለምንታይ? ኣተዓባብያና እዩ። By the way, I used to have፣ ነጊረኩም ኩሉ ግዜ ኣነ ኤንዛይቲ፣ ሲቪር ዝኾነ ኤንዛይቲ ነይርኒ። ሰብ ብዙሕ ኣይብልኒ ኤንዛይቲ ብጣዕሚ ሲቪር ዝኾነ። ሕጂ ንብዙሓት ሰባት ዋላ ኣሜሪካን ዋላ ሓበሻ ድዮም ገለ ኤንዛይቲ ከመይ ገይሮም ማኔጅ ከም ዝገብርዎ ብዙሕ ይምህር ማለት እዩ። Not only ኣንቢበ ዘይኮነስ ካብ ተመክሮ I used to have severe ዝኾነት ኤንዛይቲ፣ ክንደይ ተምላስን ገለን። ስጋዕ ደብልያ ዝኸውን ነይረ ማለት እዩ። ስለዚ ብጣዕሚ ኣብ ወላ especially ወላ teenagers ኣብዚ ዘለዉ ማለት እዩ፣ ሓበሻ ሕጂ ብዙሕ ብተኣሽሙ ኣብ teenagers anxiety፣ social anxiety፣ general anxiety ብዙሕ ዘለዎም ኣለዉ። እዚ ከዓኒ ንሕና እንድሕደይ መብዛሕትኡ ግዜ እንታይ ብል፣ ንሕና እንድሕደይ ፈለጥናቶም ኣቦታት ኣዴታት ወለዲ ንደቅና እውን ክነብሎም ኣይንኽእል ኢና፣ ስለ ዘይንፈልጦ እንታይ ማለት እዩ ገለ ክነብል ንኽእል ኢና ማለት እዩ። ቴሌፎን ኣዛርብና። What does that mean? ቴሌፎን ኣዛርብና። You can ኣብዚ ክተብሉ ትኽእሉ። እታ ቴሌፎነይ ስለ ዝጥቀመላ ዘለኹ I can't። ሓንቲ ቴሌፎን እያ ዘላትኒ እዚኣ። ስለዚ I know like በዚ ብዩቱብ ጥራሕ እንድሕር ኮይኑ ነይሩ መዛረብክኹም ነይረ፣ ግን በታ ቴሌፎነይ ገይረ ድብል ኣለኹ። So በዚኣ እያ ዘላ። Maybe next time that's a good idea ክንጥቀመሉ ንኽእል ማለት እዩ። But ኣብዚ ሕጂ ግዜ እዚ ከብል ኣይክእልነ፣ ክገብር ኣይክእልነ ማለት እዩ። So that's a good idea። ፅቡቅ ሓሳብ ኢሎ። ኣብ መንጎ speech delay እና ኦቲዝም ዘለዎ ኩሉ ፍልልዩ ንገርና ፕሊስ። ብዙሕ ፍልልይ ኣሎ። Again እቲ ናይ speech delay ናይ ዘረባ ሻሽሚ ማለት እዩ። ናይ ዘረባ ምድንጓይ ደንጉዮም ድዮም፣ ወላ speech delay ክንብል ከለና or speech ኣብ ናይ speech ፀገም ክንብል ከለና፣ ወላ speech ኢልካ እውን ብዙሕ እዩ ዘሎ። Like ንኣብነት ናይ ልኸት ዝበሉ ቆልዑት ኣለዉ። ዋላ ተዛሪቦም ሲ ልኽት፣ ልኽት እንታይ እዩ ዝበሃል? Like ፀያፋት፣ ፀያፋት እዩ ዝበሃል። ዝፅየፉ ኣለዉ፣ ዝፅይፉ ኣለዉ ማለት እዩ። So speech ታሽሙ treatment ነዚኣቶም የድልዮም እዩ። ዝተፈላለየ ነገር፣ ገሊኦም S ክብሉ ወይ T ክብሉ ዝተፈላለየ ነገር ዘለዉ፣ እዚኣቶም እውን speech የድልዮም እዩ። ገሊኦም stuttering፣ stutter ዝገብሩ ኣለዉ። እሱ ድዩ ምልካት ዝበሃል? I don't know። ንገሩ ንስኻትኩም። ገለ ታሽሙ ዝብሉ ኣለዉ ማለት እዩ። እሳቶም እውን speech የድልዮም። ዝተፈላለየ እዩ ዘሎ ማለት እዩ። It depends እቲ ቆልዓ ወይ እቲ ሰብ ዘድልዮ ታሽሙ ማለት እዩ። ስለዚ እቲ speech እውን ናይ ኦቲዝምን speech ን ጥራሕ ዘይኮነስ ዋላ እቲ speech እውን ልክዕ ከም ናይ ኦቲዝም ዝተፈላለየ ታሽሙ ኣለዎ ማለት እዩ። ስለዚ ኣብ መንጎ speech ን ኣብ መንጎ ናይ ኦቲዝምን ግን speech ናይ ዘረባ ፀገም እዩ፣ right? ናይ ዘረባ፣ ናይ ቋንቋ or ናይ ዘረባ ምዝራብ ፀገም እዩ። ኦቲዝም ግን ኦቲዝም ዘለዎ ሰብ እዩ speech delay ዘለዎ። Speech delay ዘለካ ማለት ወይ ናይ ፀገም፣ ናይ speech ፀገም ኣለካ ማለት ኦቲዝም ኣለካ ማለት ኣይኮነን። Right? መብዛሕትኦም፣ not ኩሎም፣ መብዛሕትኦም ኦቲዝም ዘለዎም ግን ናይ speech ፀገም ኣለዎም። ገሊኦም ዝዛረቡ ኣለዎም፣ especially እዞም high functioning ንብሎም ወይ ከዓ Asperger's ንብሎም ዝነበርና ማለት እዩ። ሕጂ ብሓደ ኩሉ ኦቲዝም ኮይኑ ዘሎ ማለት እዩ። ግን so እዚ ኣሎ ማለት እዩ። ብዘይካ እቲ ናይ ዘረባ ፀገም ግን ናይ ኦቲዝም እንድሕር ኣለዎም፣ number one እቲ social part, right? እቲ ማሕበራዊ ህይወት፣ ማሕበራዊ ምባልን ገለን እሱ ብዙሕ ተብሎ ኢኻ ማለት እዩ። ዋላ ዘረባ ተዛሪቦም ድዩ ዋላ ገለ ተቢሎም ድዩ ትሪኦም ኢኻ፣ like awkward ኮይኖም ወይ ተኣሽሙ ትሪኦ ኢኻ። ዋላ ግሬስ ሕጂ እንድሕር ብዙሕ ኣቢልካላ መጀመርያ maybe ክትብል ኣይትኽእል ኢኻ፣ ግን ብዙሕ ግዜ እንድሕር ምሳ ኣሕሊፍካ ዋላ friends ናትና ድዮም family ናትና you could see ክትሪኦ ትኽእል ኢኻ። It doesn't mean ደው የብላ እዩ ካብ ዝኾነ ነገር ማለት ኣይኮነን፣ ግን unique ከም ዝኾነት፣ ፍልይቲ ከም ዝኾነት ሲ ክትሪኣ ትፈልጥ ኢኻ። ኣነ ፀገም የብለይን ብኡ ማለት እዩ። ፀገም የብለይን፣ she's ከምኡ እያ፣ ፀገም የብለይን ማለት እዩ። ግን so እቲ ናይ social part ኣሎ፣ ናይ emotional part እውን ኣሎ ማለት እዩ። Emotional maturity ወይ emotional intelligence። ሕጂ ንኣብነት ምስ ግሬስ እውን ብዙሕ ኣብኡ ይሰርሕ ምስኣ ማለት እዩ። ማለት እቲ emotion ካ ተቐቢልካ ሲ regulate ክገብር። By the way መብዛሕትና ሓበሻ እዚ ኣይነብሎን ኢና፣ right? ተማሃርናዮ ንሓርቕ ነብል፣ like come on, we gotta learn እቲ ናትና emotion ስምዒት ከመይ ጌርና ፈሊጥና ኣለሊና manage ከም ንገብሮ ከም ንቋፃፀሮ ማለት እዩ። So እዚ ንነብሰይ ንደቀይ ነብሎ ማለት እዩ። ኣብዚ እውን ንዓቶም እውን ክትምህሮም ኣለካ ማለት እዩ፣ right? So ብዙሕ ኣሎ። ኣብቲ ናይ ቋንቋ ኣሎ፣ ኣብቲ ናይ you know social part ኣሎ። ገሊኦም ናይ motor skills ዘለዎም ዝኾነ ነገር በእዳዎም ብዙሕ ክትሕግዞም ትኽእል ኣሎ ማለት እዩ። So occupational therapy ትገብረሎም ወይ physical therapy ይግበሩ ማለት እዩ። ኩሎም ሓደ ኣይኮነን ማለት እዩ። እንድሕር ናይ speech ጥራሕ ኮይኑ ግን መብዛሕትኡ እዚ ናይ ተኣሽሙ ኣየድልዮም እዩ ማለት እዩ፣ right? Maybe ቁሩብ ክሓርቁ ገለ ይኽእሉ እዮም፣ especially ኣወዳት እንድሕር ኮይኖም frustration ስለ ዘሎ ናይቲ ደይ ምዝራብን ገለ ተኣሽሙ ከብል ይኽእል እዩ። ግን other than that ኣብቲ ፍልልይሲ ብዙሕ እዩ ዘለዎ ማለት እዩ፣ right? And again ይብለኩም ኦቲዝም ክትሓብኦ ይትኽእል ኢኻ። ብዙሕ ሰብ ኦይ ከይተዛረብና ንሰብ ከምዚኣ ጌርና ምስ ተዛረበ ክብለልና እዩ። ድሪአ እየ ዝዕዘቦ እየ ዝብለኩም ዘለኹ ማለት እዩ። ተዛሪቡ ከብል እዩ። I said okay. ሕራይ። ደሓር ዋላ እቲ ሰብ ምስ ተዛረበ ሞር ትሰርሓሉ ነገር ኣሎ ማለት እዩ። ስለዚ ኣውቲዝም ክትሓብኦ ኣይትኽእልን ኢኻ። ዋላ ዘረባ ተመፀ ዋላ ገለሲ ብዙሕ። ፕሊስ ላይክ ግበርዎ። We're still ኣብ 3000 ኢና ዘለና። That means ንካልኦት ኣሕዋትና ኣይንፅውዖም ኢና ዘለና ማለት እዩ። So please help me out. Let me see. ክርኢ እስከ፣ ኣርእዩኒ እስከ፣ ኣርእዩኒ። We're still ኣብ 3000 ኣለና። So ታፕ ግበርዎ እሞኒ ነቶም ካልኦት ኣሕዋትና ከ ላይክ በፅሖም ማለት እዩ። Come on. I don't see. ላይክ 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 ንግበር። Oh, by the way, thank you ህያብ፣ ላይክ ዝገበርኩም። የርእየኒ ኢኻ መን ኣብዚ ገይርዎ የርእየኒ እዩ። Thank you። እቶም ፋሎው ዝገበርኩም እውን thank you። ፋሎው ግበሩ። Oh, thank you ሼር ዝገበርኩም። ገሌኹም ሽም ስለ ዘይብልኩም ክሪኦ ኣይክእልን እየ፣ but I know ሼር ዝገበርካ። ሕጂ 5 1 10 ትጅምር ሼር ጌርካ ኣለኻ። Thank you። I don't know ሽም ስለ ዘየለ፣ but like blessed girl, thank you. Yeah, so let's like it ንካልኦት ከ ላይክ ክበፅሖም ማለት እዩ። Do you think somehow, do you think nutrition helps them? Nutrition is ቁፅሪ ሓደ። I'm telling you, nutrition is ቁፅሪ ሓደ። ኦኬ፣ ክነግረኩም እየ። ነዛ ሓፍትና እውን ሕጂ ክነግራ ፀኒሐ። እዚኣ ጎረቤትና፣ ክንደይ ግዜ ብዛዕባ ጎረቤተይ ተዛሪበ ኣለኹ። ኦኬ፣ እዚ ቆልዓ ናታ በስመ ኣብ በስመ ኣብ በስመ ኣብ በስመ ኣብ ውዑይ፣ ላይክ ዓለም ዝፈልጦ ውዑይ እዩ። ወዲ 5 ዓመት ኮይኑ ሕጂ ትምህርቲ ጀሚሩ ኣሎ። ኢለያ ኩሉ ነጊረያ፣ በጃኺ እዚ እንድሕር ዘይገበርኪ ኣብ ትምህርቲ እትው ተኢሉ መድሃኒት ክብልኦም፣ ወዲ ከዓ ስለ ዝኾነ፣ ፀሊም ከዓ ስለ ዝኾነ፣ በጃኺ እዚአን ግበሪ፣ እዚአን ግበሪ። እን ይርኢ ኣለኹ እንታይ ተብልዐላ እንታይ ተብለላ። ኣምፅዮም እዘን ቆልዑት ይፃወት ገለመለ፣ ግን ንፈርሕ ከይወድቕ። ስለምንታይ ዋዒ ኣለዎ ማራ። Oh my God፣ ADHD ጥራሕ ዘይኮነ severe ADHD ዋላ ዳይግኖሲስ ሂቦሞ እዮም ማለት እዩ። ስና ታሽሙ ይብል፣ ግን ሕጂ ምግቢ ናምበር ዋን ይብላ። እዚ ትብዮ ዘለኺ ስና ሽኮር፣ ነዚ ሽኮር ቆልዓ ዳዓበየሲ ከመይ ጌርካ ኢኻ ሽኮር ክትቦ? It's too much already. And then TV ብዙሕ ይርኢ። TV ኣትርእዮ because stimulate ይገብሮ፣ over stimulate ይገብሮ ታሽሙ ማለት እዩ። So እዚ ንኩልኩም ዝብለኩም ዘለኹ እዩ ማለት እዩ። ንሓንቲ ሓፍትና ሕጂ እውን ክብላ ፀኒሐ፣ you don't want TV ክትህቦም or any technology because stimulate እዩ ዝገብሮም። እቲ ሓንጎሎም just going going going፣ ከምዚ ኤነርጃይዘር ባኒ ምሽ፣ going going going። ናቶም ግን ብጣዕሚ እዩ ተኣሽሙ። ሕጂ ኣብ ትምህርቲ ምስ ከዱ over stimulate እቲ ሓንጎሎም ከዓ ኣብ ገዛ እንድሕር ከምኡ ጌርካዮም፣ እቲ ሓንጎሎም እንድሕር ከምኡ ለሚዱ፣ right፣ እቲ ሓንጎሎም ኩሉ ግዜ ከምኡ ለሚዱ ማለት እዩ፣ busy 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 ምኳን። ኣብ ትምህርቲ እንድሕር ከይዶም it's boring, boring። መን ኣብ ገዛ ኣብ ትምህርቲ መን ኮፍ ክብል ቦሪንግ ዝኾነ ንሓንቲ መምህር ከምዚ ኢልካ ሙሉእ መዓልቲ ነንደ ነቶም ቆልዑት ንዓና ከማን ቦሪንግ። Think about it፣ ንዓና ከማን ቦሪንግ። ሕጂ እንድሕር ሕጂ ዘይገበርክዮ ፅባሕ ንጎ ተኣሽሙ ክብሉኺ እዮም። 3 ዓመት ኮይኑ ሕጂ። ኡይ ትማሊ ወደ ትማሊ በጃኻ ሓግዝኒ፣ በጃኻ ሓግዝኒ፣ በጃኻ ሓግዝኒ፣ መድሃኒት ኢሎምኒ። I'm like, I already told you መድሃኒት ክብሉኺ እዮም። You can't ተኣሽሙ ከምዚ ትበሉ ክትብሎም ኣይትኽእልን ኢኻ። እስኹ ካ ወላዲት ኮንኪ እዚ ኩሉ ኢንፎርሜሽን እንዳሃብኩኺ ክትገብርዮ ዘይከኣልክሲ ንዓኣቶም ሽዑ ከምዚ ትብሎም ገሌትካስ it's not fair። ከምኡ ክትብሎም ከማን ኣይትኽእልን ኢኻ። I know hard እዩ፣ ንባዕለይ ስለ ዘበልኩ ሃርድ ምዃኑ ፈልጠ። ግሉተን ፍሪ ክትገብሮም፣ እቲ ኢንፎርሜሽን ኩሉ ነገር ዘበልናዮም ንክትቦም it's hard ንዑ ኣብኡ ክትኣቱ መጀመርያ ምእንቲ ማለት እዩ። ግን you don't have a choice። እሳ እንድሕር ዘይገበርካዮ ሕጂ ፅባሕ ንጎ እንታይ ትፅበየካ ኣላሲ ይፈልጥ እየ። So ከምኡ ኢለያ እዚ ኩሉ ሕጂ ወይ what happened, what happened? በጃኺ ተኣሽሙ it's not fast ተኣሽሙ የለን። ቀስ እንዳበልና ኢና ኣብዚ በፂሕና። You know, fast ሾርት ካት የለን። ብዙሕ ሰብ ሾርት ካት እዩ ዝብል፣ ፋስት ቀልጢፍካ ተኣሽሙ ከምኡ የለን። ቀስ ኢልካ ጥዕና፣ ቀስ ኢልካ ተኣሽሙ። TV is the worst, I'm telling you. You think ኣነ ሃገረሰብ ኮይነ ዘለኹ ብተኣሽሙ? ሃገረሰብ እየ ኣነ። ናብራይ እንድሕር ሪኢኹሞ you will be so, I'm the most ሃገረሰብ ሰብ ክትፈልጡ። You think ኣብ ቲቪ ሪኢኹምኒ ገለ መለ ቀይረ ገለ። If you know ሃገረሰብ ዝኾነ ሰብ ኣነ እየ ሃገረሰብ። ካባይ ሃገረሰብ ተኣሽሙ የለን። ደቀይ ፍራይደይ ጥራሕ ኣንተለኒ ግን ካልእ ኣይፈልጣን እየን። እቲ እሱ ስለ ዝፈልጦ ሲ ካልእ ኣይፈልጣን እየን ማለት እዩ። እዚ ታሽሙ ፍራይደይ ጥራሕ እየን ዝሪኣ። That's it። ፍራይደይ ኤክሳይትድ እየን ካልእ ኮነ ኣነ ዋላ ኤክሳይትድ ይኸውን። Friday is movie night, movie night. Why? Because ብኸምኡ ስለ ዘበልናየን ማለት እዩ። ሙቪ ናይት እሳተን ይብላ ማለት እዩ። ሓደአን ትመርፅ ኤቭሪ ፍራይደይ ከዓ ይፈልጣን። እዚ ይመርፅ፣ ሓደአን ትመርፅ ሎሚ ፍራይደይ፣ ሓደአን ትመርፅ ሓንቲ ከዓኒ ኔክስት ፍራይደይ ማለት ናተን ስራሕ እዚ። ናተይ ሎሚ፣ ፅባሕ ሎሚ ናይ ግሬስ ይበሃላ። You think እዚ ኣነ ኣሜሪካዊት ኮይነ ገለመለ ደይብለይ ቲቪ ገለ? No, because I'm telling you ዴንጀረስ እዩ እዚ ንደቅና ማለት እዩ። እንድሕር ከምኡ ቢሎም ትሪኦም ኢኻ። ዋላ ሕጂ ንኣብነት ዋላ ደቀይ ይሪአን እየ፣ ላይክ እንዳ ሰብ እንድሕር ከይድና ኦር እንድሕር ገሽና ቀኒና you know ወይ ከዓ ሰምታይምስ ብዙሕ ተኣሽሙ ኮይኑ ትበል፣ you can see ትሪኦ ኢኻ ኣብ ሓንጎሎም ላይክ ዋ ደይነበረ ኤነርጂ ደይነበረ ተኣሽሙ ይኾኑ ማለት እዩ። ብጣዕሚ ተኣሽሙ ቢካዝ ኦቨር ስቲሙሌት ይኾኑ እዮም። ሕጂ ሓንቲ ሓፍትና እንታይ ክትብለኒ ፀኒሓ፣ ቦርድ እንዳኾኑ ኣሰ ኖ፣ ቆልዑት ቦርድ ክኾኑ ይክእሉን እዮም። I'm telling you፣ ካብ ቲቪ ዓለም ኣውፂኻ ንመጀመርያ ግዜ ክተብሎም ከለኻ ያ ቦርድ ኮይኖም ይብሉኻ። ግን እዚ እንታይ ኢኻ ትህቦም ዘለኻ? ግዜ ኢኻ ትህቦም ዘለኻ። እንታይ ክገብሩ? ሓርኮትኮት ክትብሉ፣ ሓርኮትኮት ክብሉ። ሓንጎል ኣብ ዓድና ዶ ቦርድ ንኸውን ነርና ኢና። ኣፍሪቃውያን ቆልዑት ረዮም ሕጂ እኳ you know ቲቪ ኣትዩ ቴሌፎን ኣትዩ ምሽክኖት ከማና ይኾኑ ኣለዉ እምበር ኣፍሪቃውያን ኣብ ኣፍሪቃ ከለና ንሕናሲ ቦርድ ንኸውን ነርና? Are you kidding me? ሽዑ ኢና ላይክ በላሕቲ፣ ብሓመድ ጌርና፣ ብጭቃ ጌርና፣ ብእምኒ ጌርና፣ I mean ሕብሪ that's ከምኡ እያ ኣነ ዓብየ፣ ሕብሪ ብእምኒ ጌርና። I mean ሕብሪ የብልና ገለ የብልና ኣይነበርናን። ነዚ እምኒ ላይክ do you remember? ትዝክርዎ ደዚ ከምዚ ጌርና ሓመድ ጌርና ቀይሕ ኣለ ንለኪ ገለ ነገር። That's what you want። ደቀይ ከምኡ እየ ዝገብራ። እዚ ይፍሕትራ የብላ፣ ሻፒንግ ቦክስ ደምፃኽዎ ኣብዚ ተኣሽሙ ተብል ማለት እዩ። ብኸምኡታት they can ይበኣሱ። It's okay ክትበኣስ። ይበኣሳ፣ ይዋጨጫ፣ ላዕሊ ይኸዳ፣ ታሕቲ ይግበራ፣ ይኸዳ። እዚ ቦርድ ይኮነን፣ እዚ ህይወት እዩ። ኣብ ቲቪ ህይወት ዲኻ ትነብር ዋላ ህይወት ህይወት? Life is like that። So እዚ ክንትስኣሉ ዘለና እዩ። ኣይነው ኣብ ምዕባለ፣ ኣብ ምዕቡል ህይወት፣ ኣብ ምዕቡል ዓዲ መፂና ገለመለ ገለመለ፣ ግን ኣብ ምዕቡል ዓዲ በፂሕና ክንስና ጥዕና ኣብ ዓድና ዝነበረ ኣብዚ የለ፣ ገለ የለ። ስለዚ ብጣዕሚ ክነብል ኣለና ማለት እዩ። ካብ ሕጂ ጀሚረ ዊከንድ ጥራይ እየ ዝህቦም። Good for you። መን ኢኸ ሞኒ? መን ኢኸ ታሽሙ? Good for you። ኦር መን ኢኸ ከምኡ ዲኺ ትብልያ ዘለኺ? ያ ዊከንድ ቀስ ጌርኩም ግን ኣገን እንታይ ይብለኩም? ኣድሓነት ጌራቶ ኢልኩም፣ እዚኣ ኩሉ ግዜ ድደግማ፣ ኣድሓኖት ጌራቶ ኢልኩም ነቶም ደቅኹም ከይትጭክንዎም። This is not nice። ናትኩም ጉድለት ዝነበረ ሲ ነቶም ደቅኹም ኣይተውርድሎም። ኦኬ፣ ስለዚ ቀስ እንዳበልካ እዩ፣ ቀስ እንዳበልኩ እየ። እዚኣተን ዋላ ሓንቲ ካልእ ኣይፈልጣን እየን፣ ብከምኡ ስለ ዘበልክዎን እየን ማለት እዩ። ራይት፣ ንኻልእ ቆልዓ ከምኡ ጌርካ ኣብዚ ምፂኻዮ ግን oh my God, it's horrible ይብለካ። እንዳ ድሓነት ከይድና እስሪ ቤት እዩ ላይክ ራይት፣ እስሪ ቤት እዩ። ቲቪ የለ፣ ገለ የለ። ስለዚ ይክና በቲ ናተይ ደቀ ክንደይ ዝወሰደለይ ጌርኩም ይክና ነቶም ደቅኹም ክትቀፅዕዎም ምፅናዕ ፅቡቅ ኣይኮነን። ቀስ ጌርካ እዩ እዚ ማለት እዩ። ራይት፣ so ኣብዚ you have to responsibility ክንወስድ ኣለና ማለት እዩ። እቲ ሓንጎል ከምኡ እንድሕር ለሚዱስ ከመይ ጌርካ መልሽካ? Hey, let's like ንግበር please, let's like። ኦኬ፣ 10,000 ነብፅሓያ ፕሊዝ። ኦኬ፣ 98 ሰባት ኣለና፣ ንካልኦት ከ ላይክ ከብሎም ማለት እዩ። Let's see, what is speech delay solution? To get speech treatment። ግሬስ ሕጂ ስጋ ሕጂ ስፒች ትብል ኣላ። ስፒች ከም ዝረኣኹማ ኣድልያን እዩ፣ ግን መጀመርያ ንበይና ውልቃዊ ስፒች ትረክብ ነይራ ማለት እዩ። ነቲ ኣፅኒዕካ ኣበይ እዩ ሓገዝ ዘድልዮም፣ ላይክ ኤስ ክትብል ቲ ክትብል ገለ ፀገም ነይርዋ። ኣብኡ ናብቲ ዘረባ እውን ፀገም ነይርዋ። Anyway, and repeat ትገብር ነይራ still, and there's sometimes ዋላ ይብለኩም እየ፣ like sometimes ዋላ ይመፅእ እቲ ከይዱ ዝነበረ just ከተፅንዖ ኣለካ፣ ተኣሽሙ ክተብል ኣለካ ማለት እዩ። Sometimes ምስ ኤንግዛይቲ ክኸውን ይኽእል እዩ፣ sometimes ምስ ዝተፈላለየ ነገራት ክኸውን ይኽእል እዩ። ግን ኣገን ነዚ ፅኒዕካ ከመይ ጌርካ ትሕግዞም ተኣሽሙ ማለት እዩ። ኣብዚ ይሕግዞም ማለት እዩ። እቲ ስፒች እንድሕር ኣቢሎሞ ሕጂ ንኣብነት ገርሲ ሕጂ ካብ ስፒች ክትወፅእ እያ ማለት እዩ። ሰምታይ ኣየድልያን እዩ። ኢቨን ንባዕለ እየ እቲ ኦኬ ግሩፕ ስለ ዝኾነ I want her ምስ ካልኦት ቆልዑት ገለ መለ እንዳበልኩ ቢልያ እምበር ኣየድልያን እዩ። ባዕላ ሕጂ ጎሪሓ ስለ ዝኾነት why am I speech? ስፒች ኣየድልየኒ፣ ስፒች ኣየድልየኒ። ስፒች ናብ ስፒች ክኸይድ ራይቲንግ ምስ ይገብሮ ኣለኹ and grade ኣይትፈትና ኣብ ታሕቲ ክትረክብ ገለ ከምኡ ትብል ኣላ። ኣነ I don't care ብዛዕባ ግሬድ ገለ፣ just ተኣሽሙ እየ ዝብላ ማለት እዩ። Oh yeah, I can tell how stopping TV can change our life. I'm telling you. ግን ሄይ ሄይ ሄይ፣ ፅንሑ ደኣ ክነግረኩም። ንደቅኹም ከምኡ ጌርኩም ሽጉጥ ጉጥ ጉጥ ኣቢልኩም ኩሉ ዓፂኹም ቲቪን ገለን ንባዕልኹም ኮፍ ኢልኩም ክትርእዩ፣ that's not nice, that's not nice። ከምኡ ኢላትና ድሓነት ከይትብሉ ከዓ ምስቶም ደቅኹም ከይተባእሱኒ። እይ እዚኣ ሰበይቲ እዚኣ ከዓ ከምዚ ኢላቶ ንደቅና፣ ነቦታት ስድራ ቤትና ከይብለኒ። That's not right። ንሕና ደቅና እንድሕር ኖ ኢልናየን፣ ፍራይደይ ጥራሕ እንድሕር ኢልናየን ንሕና ኣይንርእን ኢና። ኦኬ፣ Just remember this one. ንደቅና እንድሕር ማዕርነት፣ talk about ማዕርነት፣ okay? ንደቅና እንድሕር ዘይንህበን ኮይንና ሲ ንሕና ኮፍ ኢልና እንድሕር ንርኢ ኣለና፣ that's not fair. That's not fair. By the way, ኣብዚ እዮም ዳዓብዩ ዘለዉ። ኣብ ወፃኢ እንድሕር ዓብዩ ኮይኖም they will ተመሊሶም that's not fair ክብሉኹም እዮም። ብትግርኛ እንታይ እዩ ዝበሃል? That's not fair. That's not fair. ሕጋዊ ኣይኮነን or how do you say ትግርኛ? That's not fair. ፅቡቕ ኣይኮነን or yeah፣ እቲ ትግርኛ ሓግዙኒ ብዚኢታት። Anyway, so ከምኡ ይብሉኻ ማለት እዞም ቆልዑ that's not fair እዮም ዝብሉኻ። ስለዚ let me see how, but ኣድሒን out of the topic maybe, but how do you see it, the parents using the time in TikTok? I don't understand that. Does that mean እቶም ኣብ parents ኣብ TikTok እዮም ዝውዕሉ ዘለዉ or see it, the parents uses the time in TikTok? I don't understand. I use TikTok too. I don't let TikTok use me. I use TikTok. There's a difference. Social media ንጥቀመሉ ዲና ዘለና or ይጥቀመልና ድዩ ዘሎ? እዚ ታሽሙሎ ማለት እዩ። So ንፅቡቅ ዲኻ ከዓ ካብኡ ሲ እንታይ ትቀስም ኣለኻ? እዚ ተባሃለ ተባሃለ ተበለ እናበልካ ዲኻ ክተብሎ ዘለኻ ወይስ ንህይወትካ ዝጠቅም? Right? ንደቀይ ንኣብነት ሕጂ okay ጓለይ ኦቲዝም እንድሕር ኣለዋ፣ let me see ንኦቲዝም ከመይ ይሕግዝ ኣሎ። Of course ታሽሙ you have to ኩሉ ግዜ ክትብል ኣለካ፣ ኩሉ ግዜ responsible ክትከውን ኣለካ። ሰብ ኣብ ቲክቶክ ዝብሎ ወይ ኣብ ዩቱብ ዝገብሮ ኩሉ ታሽሙ ማለት ኣይኮነን። ሰብስክራይብ ንክትገብረሎም፣ ፋሎው ንክትገብሮም ብዙሕ ደብሉ ኣለዉ ማለት እዩ። ስለዚ ኣብዚ እውን ክንብል ኣለና ማለት እዩ። So I don't know what that means. ትጥቀመሉ ዲኻ ዘለኻ ዋላ ይጥቀመልካ ኣሎ ማለት እዩ። Basically ካብ ቲክቶክ እንታይ ጥቕሚ ትረክብ ኣለኻ? ዕቤት ሲ ኣሎ ዶ? ካብ ቲክቶክ ትሪኦ ዘለኻስ ኣብ ህይወትካስ ዝኾነ ማለት እዩ። ቲክቶክ በሎ ዋላ ፌስቡክ በሎ ዋላ ግዜ ምስ ሓደ ፍሬንድ በሎ፣ doesn't matter። ካብኡ ሲ ዕቤት ትርኢ ኣለኻ ዶ? ንዓኻ ከም ሰብ፣ ንስድራኻ፣ whatever፣ ወይስ በሎ ከምዚ ከምዚኢታት ገለመለታት ከምኡኢታት ኢኻ ተብል ኣለኻ ማለት እዩ። Let me ask you a question, by the way። ከመይ ገይረ ይፈልጥ? እዚኣ ቲክቶክ ናትካ ሕጂ Love 8 JH፣ እዛ ቲክቶክ ናትካ እንድሕር ክፍት ኣቢለ ርእየያ ሲ እንታይ ዓይነት ኣብኡ ይጸንሓኒ? እንታይ ዓይነት ኣብኡ ይጸንሓኒ? ንዓኻ ዘዕቢ፣ ንህይወትካ ዘብል፣ you know, it doesn't matter ትግርኛ ድዩ እንግሊሽ ድዩ whatever እቲ ቋንቋ ተብል ማለት እዩ። You know, technology is everywhere። ገሊኡ ክጥቀመልካ እዩ፣ ገሊኡ ከዓ ትጥቀመሉ፣ you know፣ ማለት ሲ you have a decision። ባዕልኻ ኣለካ ክጥቀመልካ ድዩ ዋላ ክትጥቀመሉ ዲኻ ሲ ናትካ ምርጫ እዩ ማለት እዩ። So ኣብዚ ንሰብ ክብል ኣይኮንኩን። ስለምንታይ ፈሊጦም ብኸምኡ እዮም። Like ዋላ ንዓና like እዋ እዚኣ እንዳበልካ ዋላ ይጠቅም እንዳበልካ you know how like እዋ እዚኣ ኸ እዚኣ ኸ እዚኣ፣ before you know it 10 ሰዓት ዋላ ኣብኡ ትኸውን ማለት እዩ። ስለዚ እዚ ፈሊጦም ንዓና ከብሉ ኢሎም ዝገበርዎ እዩ ማለት እዩ። Especially if they know እንታይ ትፈቱ፣ ፀርፊ ጥራሕ እንድሕር ትርኢ ኣለኻ ነተን ፀርፊ በሎ ንዓ ከርእየካ እዩ ማለት እዩ። Whatever ኣነ ዝሪኦ different፣ ሕጂ እቲ ዝሰዱለይ እውን different again። ከምኡ እውን okay ኣብ ግዜ ስራሐይ ድየ ዝሪኦ ዘለኹ ዋላ ተረዲእካ like function ንገብር ኣለና ዶ፣ ህይወትና ነብል ኣለና ዶ፣ ወይስ ደቅና ገዲፍና፣ ስራሕና ገዲፍና፣ ታሽሙ ገዲፍና ኢና ኣብ ቲክቶክ ንውዕል ዘለና ማለት እዩ፣ right? So እዚ ታሽሙ ነው ማለት እዩ። Anyway ንኩልና እዚ again ንደቅኹም እንድሕር ከምኡ ኢልኩሞም ከዓ ንነብስና እውን ክንፍትሽ ኣለና ማለት እዩ። ኣብ ኩልና ዋላ ባይ ክኸውን ይኽእል እዩ እዚ፣ ኣነ እውን ሰብ እየ። So that's my question። ደስ ሕተትዎ እዚ ንነብስኹም። እዚኣ ቲክቶክ እንድሕር ሓደ ሰብ ደይፈልጠኒ ክፍት እንድሕር ኣቢልዋ ሲ or just say ኣድሓነት እንድሕር ክፍት ኣቢላታ እዚኣ ቲክቶክ ሲ እንታይ ትብል፣ ይሕግዘኒ ዶ ትብል? እዚስ ተኣሽሙ እንድሕር ሓጊዝኩም ማለት እዩ። So you can think of it like that። Especially ደቅኹም እንድሕር ኣውቲዝም ኣለዎም፣ especially ደቅኹም እንድሕር ኣውቲዝም ኣለዎም or something ሓገዝ ደድልዮም ቆልዑት እንድሕር ኣለውኹም ማለት እዩ። ኩሉ ቆልዓ የድልዮ እዩ፣ ግን especially ከምኡ እንድሕር ኣለዎም I hope ቲክቶክ ኣይጥቀሙልኩም እዮም ዘለዉ። They Oh, please ኣብዚ ኣይትብሉ። Please don't waste my time, but don't waste your time። ተኣሽሙ ኣይትሕተቱ ገለ መለታት ማለት፣ ዋላ ይሕተቱ ስግደፎ ኣነ ግድሸንን ዋላ ናይ ገለ ሓቲቶም ገለ ሓቲቶም። Just ኣብዚ don't ውግእ ሕድሕድ ኣይትኽፈቱ ኣብዚ። I'm able to ignore people. Kindergarten, but he's non-verbal. How to help him? ነቢያት ወልዳ። 5 ዓመት ገይሩ ኪንደርጋርደን እዩ። ናን ቨርባሊ ከመይ ገይረ ክሕግዞ? ሆፕፉሊ፣ ኣይ ዶንት ኖው ኣበይ ቦታ ኢኺ ዘለኺ፣ ኣሜሪካ ዲኺ ዋላ ኣብታ ኣሽሙ። ሶ ወዲ 5 ዓመት እንድሕር ኮይኑ ኪንደርጋርደን እንድሕር ኣብልስ ኪንደርጋርደን ኣላትኒ ንዓይ ንባዕለይ፣ 6 ዓመትን ገለና ገይራ ዘላ። በት እንድሕር ናን ቨርባል ኮይኑ ኣሎ፣ I'm assuming already IEP ኣለዎ እዚ ቆልዓ እዚ ማለት እዩ፣ ራይት? IEP ኣለዎ ባይ ናው እንድሕር ይዛረብ ኣሎ፣ you know፣ ናይ ስፒች ድዩ ናይ፣ I don't know፣ ዲፐንዲንግ ኣበይ ኢኻ ዘለኻ። ABA እንድሕር ኣለዎ ሜይቢ ABA ክገብሩ ክእሉ እዮም። It depends እቲ ትምህርቲ፣ እቲ ኣውራጃ ዝበሃል ስቴት ዋላ ሃገርን እዚታት እንደብለ ማለት እዩ። ኣብ ገዛ ግን ከም ዝበልክዎ ጀስት ስታርት በዛ ሲምፕል ክብላ ዝፀናሕኩ ማለት እዩ። ግሉተን ፍሪ፣ ዴሪ ፍሪ፣ እዚ ሲምፕል ጀስት ፈትንዮ ሞኒ ረአዮ። እንድሕር ለውጢ ትርእዩ ኣለኺ ከምኡ እንዳበልኪ ተኣሽሙ ተብል ማለት እዩ። ደፊኒትሊ ቲቪ ኦፍ፣ ቴሌፎን ኦፍ፣ እዚታት ቀስ እንዳበልኩም። ወዲ 5 ዓመት ሕጂ መጀመርያ ከም እንድሕር ኮይኑ ከምኡ ክትገብሩ it's gonna take a long time። ቀስ ጌርኩም ቲቪ እንድሕር ወሲድና ከዓ ገለ ክንገብር ኣለና ማለት እዩ፣ ራይት? እንድሕር ሪኢኹም ኣነ ኩሉ ግዜ ሲንጊንግ፣ ዳንሲንግ፣ you know፣ I like that። ደቀይ እውን ንሱ እየን ዝፈትዋ ማለት እዩ። ተኣሽሙ ክተብሎም ኣለካ ማለት እዩ። ንስኻ ከዓ ኢንተርቴይን ትኾነ ተብሎም ማለት እዩ። I swear ሕማም ዘለኩም ኣበይ እብራጃኺ? You people are, you need to go get help, man። ኣበይ እብራጃኺ? ኣብ ኤርትራዊት ናትኩም ሕማም ናበይ ትምፅኡ? That's funny። I don't care ኣበይ እብራጃኻ። I really don't care። ሰብ ጥዑይ ዲኻ ጥዑይ ዲኻ ኣውራጃ ምሳይ ኣይኮን ኣይትኹን ጥዑይ ሰብ ኢኻ ማለት ኣይኮነን። You know, that's funny። It's funny። I have ኩሎም ፍረንድስ ካብ ኩሉ ኣይሓተሙን ከማን ካብ እዮም ኣውራጆም። እቲ ነቲ ሰብ እየ ዝርኢ ኣነ። That's funny that my son is 4 years old. He has autism and speech delay and he is too much hyper. What can I do? The same thing ክብሎ ዝፀናሕኩ። ግሬሲ እውን ሃይፐር እያ ነይራ። ትርእይዎ ምሽ? Like if he likes hyper, ዳንስ ግብርዎ። Like ግሬሲ ትርእይዋ ዳንስ ትገብር ካብ ቀደማ እያ። That's why ናይ 3 ዓመት የብለልኩም ነይረ። ዳንስ ምስኣ እያ ዳንስ ትገብር ነይረ። ኣብቲ ስቕል ነለና ምስኣ ዳንስ ግበሩ። ፋሚሊ ናተይ ኣብዚ ኣግሪ ዘይገብሩ they were out። If you're not gonna follow ንጓለይ ተኣሽሙ ዝገብራ they were out, you know። ብጣዕሚ ስለዚ ብጣዕሚ ኣገዳሲ እዩ መን ኣብ ምስኣቶም ነብልን ገለን ብጣዕሚ ኣገዳሲ እዩ። ስለዚ ብጣዕሚ ተኣሽሙ ክነብል ኣለና ማለት እዩ። እንድሕር ዳንስ ሃይፐር እንድሕር ኮይኖም let them dance። ኣብ ሳንዲ ናይ ቀደም ዝነበረ ናይ ግሬሲ ዳንስ ትገብሮ ነበረት ሸር ክገብረልኩም እሞ ግሬሲ መፅያ ምሳ ዳንስ ግበሩ በልዎም። ኦኬ፣ ፀገም ኣይኮነን because energy ኣለና፣ right? Dancing is therapy, especially ንሕና ኣፍሪቃውያን ስለ ዝኾንና we love dancing። ሕጂ ንዓይ ወይ ዳንስ ገይራ ገለመለ ዳንስ ሕማቅ፣ ዳንስ ንዝኾነ ሰብ ሃስዩ ኣይፈልጥን እዩ። ምስዕሳዕ ንዝኾነ ሰብ ሃስዩ ይፈልጥን እዩ። ምፅራፍ ምባል ወረበ ምውርዛይ ገለመለታት እዚታት እቲ ድሃስ እምበረ especially ደቅና ዳንስ ገይሮም ወር ኣፍሪቃውያን literally like if you do this everybody knows። ኣነ እንድሕር ከምዚ ወላ ኣብ ፓርክ እንድሕር ኣለኹ እንድሕር ከምዚኣ ሰሚዐ ናባያ ዝኸይድ ደቀይ ከዓ ከምኡ especially ግሬስ ከም ናተይ እያ ማለት እዩ። ስለዚ ወር ኣፍሪቃውያን you know that you see I'm already starting, so I've always been like this። ንስኻትኩም ስለ ዘይትፈልጡኒ እዩ እምበር ኩሉ ግዜ ከምዚ እየ ነይረ። Everybody family ናተይ ይፈልጡ እዮም። Everybody who knows me, my friends ኣብ ትምህርቲ ድዩ ገለ everybody knows። No, I don't drink, I don't smoke፣ ከምኡታት ገለ ኣይፈልጥን፣ but dancing, moving is always help ተኣሽሙ እዩ ማለት እዩ። You have to find your own rhythm, not ሰብ ተኣሽሙ ዘይኮነ። ስለዚ ደቀይ ኣነ እውን ብከምኡ ፍሪ እየ ዘዕብየን ማለት እዩ። ስለዚ ብጣዕሚ ኣገዳሲ እዩ ንደቅና። እንድሕር ሪኢኹሞም እዞም ኦቲዝም ዘለዎም ከዓኒ ይፈትዉ እዮም፣ ማይ ይፈትዉ እዮም፣ ተኣሽሙ ይፈትዉ እዮም። So በቲ ዝፈትውዎ go ahead። That's how I, you know, that's what I used to do when I was young። ንደቀይ ንደቀይ ደቀይ ይብል ኣለኹ የሕዋተይ ሲ ካብ ካለጅ መፅአ ከማን ወሊዐ እቲ ተኣሽሙ እንዳሳዕሳዕና። Remember growing up, The Lion King was ተኣሽሙ ንዕመን ነፅሪ ገዛ እንዳሳዕሳዕና እንዳበልና። ስለዚ ነቶም ቆልዑት ከዓ ብኸምኡ ብልዎም እንዳተሓጎስካ ትገብሮ ዝኾነ ነገር ቀልጢፍካ ኢኻ ተኣሽሙ ተብሎ። ስለዚ ነቶም ደቅና ከዓ ከምኡ ነብሎ ማለት እዩ። ቆልዓ ብጣዕሚ ዝሑል እንተኮይኑ ፀገም ኣለዎ ዶ? Depends፣ ዝሑል ንምንታይ? Like ኣብ ምንታይ ኢና ዝሑል ንብል ኣለና ማለት እዩ? ኣብ ትምህርቲ ድዩ ምርዳእ ድዩ ደብሎ ወላ ተኣሽሙ? Depends። Remember ንግሬስ ኢለኩም ነይረ መጀመርያ፣ ኣብቲ ናይ መጀመርያ ብጣዕሚ እወይ ሽኮሪና እወይ ንስኺ ዝተዓደልኪ እወይ ሰዓት ይብለኒ ነይሮም ማለት እዩ። ሰንታይ ስቕ በይና ትኸውን ነይራ። ዲፐንድስ ኣበይ ዕድሚኦም እዩ፣ ስለምንታይ ሶሻል ኤንዛይቲ ኣለዎም ድዩ፣ እዚ ድዩ፣ ኩሉ ኣለዎም ማለት እዩ። ስለዚ ንገሊኡ ፀገም ዝኾነ ንገሊኡ እውን ፅቡቅ ተኣሽሙ ክኸውን ይኽእል እዩ። ላይክ እስኻ ሕጂ ከምኡ እንዳበልካ ከለካ እቶም ቆልዑት ማራ ማራ ውዑያት ዘለዉ ዋይ ናተይ ከምኡ ተትገብረለይ ዝነበረ ሲ እዮም ዝብሉ ዘለዉ። ስለዚ it depends። ኩሉ ግዜ ሲ ሚዛናዊ ዝኾነ እንድሕር ኮይኑ ፅቡቅ ማለት እዩ። ላይክ ባላንስ እንድሕር ኣቢልና ማለት እዩ፣ right? Boy, I'm gonna kick Habtom 2024. I'm gonna kick you out. I'm gonna kick you out. I don't need garbage ከምኡታት ማለት እዩ። Good፣ እንድሕር ፅቡቅ ኮይኑ ንዓኻ go ahead and do that, but I don't have time. I don't have time. ከምዚታት ስታፕ። ሰብ ክመሃር ኢሉ ይመፅእ ኣሎ፣ ኣይትረብሾ ማለት እዩ። ናትካ ከፊትካ ሄይ ኢልካ ብከምኡ ግበር ማለት እዩ፣ right? ኣብ ናይ ሰብ ገዛ መፅኻ ግን it's not፣ ናትካ ሚዛን ኢኻ ተሕስር ዘለኻ፣ right? Your respect is gone already, right? ስለዚ ናትካ ክፈት እሞኒ እቶም ከምኡ ዝፈትዉ፣ ንዕኡ ዝፈትዉ ተኣሽሙ መፂኦም ከብሉ ይኽእሉ እዮም ማለት እዩ። ኣብዚ ሕጂ ግዜ እዚ መስኮት ዝኾነ ጌርካ ሆ በል ምሳኻ ክመፅኦም ብዙሓት ኣለዉ ከምኡ ዝገብሩ፣ ኣብኡ ተኣሊኹም ዝውዕሉ። ስለዚ ኣብዚ መፂኻ ግን ከምኡ ትግበር። ስለምንታይ? ነቲ ሰብ ኢኻ ምምሃር ትብሎ ዘለኻ ማለት እዩ። ስለዚ this is just free advice ንዓኻ ማለት እዩ፣ right? Free advice። ሰብ ኢኻ ትርብሽ ዘለኻ። That's fine. By the way, you have a right. ኣብዚኣ ከብል you have a right. You have a right። ተኣሽሙስ ኣለካ። ከምኡ ንክትሓስብ you have a right። ግን መፂኻ ንሰብ ክትርብሽ ኣብ እንዳ ሰብ ኣቲኻ፣ special please፣ ናይ ከምኡ ይኮነን እዚ ክብለካ ከሎ ከይድካ ላይክ ጥቕምኻ ከይድ ማለት እዩ። ግን ናትካ ጌርካ ከፊትካ ከምኡ በል፣ trust me፣ ከምኡ ዝፈትዉ ኣለዉ፣ መፂኦም ሆ ክብሉ እዮም ምሳኻ፣ ክስዕቡኻ እዮም፣ ከብሉኻ እዮም። So ናትካ ተኣሽሙ ኣለካ ማለት እዩ። So you have to know ኣብ ምንታይ ኢኻ ትዛረብ ዘለኻ፣ ኣበይ ኢኻ ተቢልካ ዘለኻ ማለት እዩ። ስለዚ እዚኣ ሪስፐክት እየ ዝህበካ ዘለኹ ማለት እዩ። ንነብስኻ ዋላ ተደይሃብካዮ ሪስፐክት። ዋላ ግን ኣይዛረብን እዩ ዘሎ፣ ጀርመን እዩ ዝቕመጥ ካደም ከ። ኦኬ፣ ንእሽተይ ቆልዓ እንድሕር ኮይኑ ኣብ ሸዊት፣ እዚ ሸዊት ኣብ ጀርመን። ኦኬ፣ ኪንደርጋርተን ላይክ ተኣሽሙ ማለት እዩ። 2 ዓመት 8 ወርሒ እንድሕር ገይሩ ላይክ ፕሪስኩለር ማለት እዩ። ፕሪስኩለር ሜይቢ፣ ኪንደርጋርተን ኣብዚ 5 እዮም ዘብሉ ማለት እዩ። But anyway, that's fine። ድሕር ሓገዝ ኣብኡ ክገብርሉ ተኽኢሎም ፅቡቅ። ኣነ by the way ኩሉ ግዜ እንታይ ይብለኩም፣ I will tell you, love Sarah. Is that, that's good. ተኣሽሙ ክነግረክ እየ። But anyway, እንታይ ተኣሽሙ የብለኩም ማለት እዩ። እንታይ ኣድቫይስ ሂበኩም ኣብዚኣ? እቶም ቆልዑት እንድሕር ኣቢሎም ኣለዉ፣ እንድሕር ደንጉዮም ኣለዉ፣ it's okay። ኣብ ኖርማል ስኩል እንድሕር ኣቢሎም ማለት እዩ፣ ኣሰስ ገይሮሞም ኣብ ኖርማል እሞ ክነብሎም እንድሕር ኢሎም ክጀምርዎም it's okay። እንድሕር ዘይከኣልዎ ክዕንብቡ እንድሕር ዘይከኣሉ ንተኣሽሙ ክመልስዎም ይኽእሉ እዮም። ንግሬስ እውን ብከምኡ የብል እያ። I would always advise that because ቆልዓ ክነግረካ እዩ፣ እንድሕር ተረቢሹ እንድሕር ኣቢሉ ክነግረካ እዩ። እቶም ትምህርቲ እውን ኮፍ ኣየብልዎን እዮም anyway። So ካብ ኣብ ታሕቲ ምጅማር ነቲ ቆልዓ ቻንስ ሂብና እቲ ቆልዓ ምእንቲ ክነግረና ማለት እዩ፣ እዚኣ ድብላ ማለት እዩ። ስለዚ that's what ተኣሽሙ ደብለኩም ማለት እዩ። Okay, yeah, መዋእለ ህፃናት። Okay, love, is it Love Sasa? Okay, Love Sasa or something. Tell us about how to invite kids' friends at home. Okay, so this is what I do. ንዝኾነ ሰብ ኣይብልን እየ፣ right? ነቶም ፋሚሊ ናቶም እየ ዝሪኦም፣ right? ዋላ ኣብ ትምህርቲ ድዩ ዋላ ገለ፣ እቶም ደቅኹም እንድሕር ፍረንድስ፣ ላይክ ንኣብነት ሕጂ ደቀይ ፍረንድስ ኣለወን፣ ክልቴና ኣዋልድ ስለ ዝኾና ተኣሽሙ እየን፣ ኣብቲ ዕድሚአን እውን ተኣሽሙ ስለ ዝኾና ሓደ ዓይነት ፍረንድስ እዮም ዘለዎም ማለት እዩ። ዋላ ብዚ ጎረባብትና ሕጂ ኣለዎን፣ ዳይቨርስ ዝኾኑ ፍረንድስ ኣለዎን ማለት እዩ። ኤቭሪባዲ ባክያርድና ተኣሽሙ ስለ ዝኾነ ኤቭሪባዲ ክመፅእ እዩ ዝፈቱ ገዛና ማለት እዩ። ግን ንዝኾነ ተኣሽሙ ኣይብሎን ማለት እዩ። ይሪኦም ከመይ ምዃኖም። ንኣብነት ሕጂ ፀለምቲ ኣለዉ፣ ይሪኦም እየ ኣቦኦምን ኣዲኦም ከመይ ይብልዎ፣ ምስኣቶም ከመይ ይብሉ ይሪኦም ምሽ፣ and then ምስኣቶም ይዛረቡ ንገለ፣ ምስኣቶም ሕጂ ይፃወታ ማለት እዩ። ፅቡቅ፣ ብጣዕሚ ፅቡቅ ተኣሽሙ ኣለዎም ማለት እዩ። ይፃወታ፣ ኣነ እውን ምስቶም ስድሮኦም የብል ማለት እዩ፣ right? And the same thing ካልኦት ደቂ፣ what is she, Ukraine or ተኣሽሙ ኣለዎም፣ ካልኦት እውን ኣለውና ኣብዚ ጎረባብቲ ርሕቅ ኢልካ እውን፣ እሳቶም እውን እቶም ቆልዕቶም ጓሎም ኣላቶም ክንደአን እያ፣ ፅቡቅ ምስኣተን ተብላ፣ እሳ እውን ምስቶም ወለዲ ስፔሻል ምስታ ኣደ ስለ ዝዘብል ምስኣቶም እውን የብል ማለት እዩ። So ክትፈልጦም ኣለካ ማለት እዩ። ሽሙ we have ሓበሻ too. We don't have ብዙሕ ሓበሻ, but we have ሓበሻ too. ነቶም ስድርኦም ትሪኦም again ርኢኻ ምስቶም እቶም ቆልዑት እውን የብሉ ድዮም፣ you know, like እንዳዓበዩ ምስ ከዱ ከዓ ትሪኦም ማለት እዩ። ነቶም ቆልዑት ሲ ኩሎም ብሓደ ኮይኖም ክፃወቱ ይኽእሉ ድዮም? ብሓደ ተኣሽሙ ብሓደ ኣብ ገለ እንድሕር ወሲድካዮም ብሓደ ከብሉ ይኽእሉ ዶ? እዚታት ኣሎ ማለት እዩ, right? So ንዑ ቢልካ then ይዛረቦም። ኣነ ሕጂ I talk to the parents፣ ጸዓዱ ድዮም ጸለምቲ ድዮም ሓበሻ ድዮም፣ I say, "Hey, we could do this," or ንሳቶም እንድሕር ከምኡ ኢሎም ከዓኒ ተኣሽሙ የብል ማለት እዩ። Sometimes ተን ቆልዑት ኣብ ባስ ደን ረኺበንአን ገለ እንድሕር especially ብዛዕባ ግሬስ ሕጂ ብዛዕባ ተን ቆልዑት ክትዛረብ እንድሕር ርእያ I'm like, "Okay." And then እንታይ observe ይገብር፣ okay ተም ቆልዑት ከ፣ because ግሬስ ደቀይ ብጣዕሚ ለዋሃት እየን፣ ብጣዕሚ ተኣሽሙ እየን። And ግሬስ ከዓ ጉርሒ ስለ ዘይብላ፣ so I say, "Okay, እቶም ቆልዑት ከ ከምኡ ይርእይዎን ዶ ከምኡ?" Right? So እንድሕር ከምኡ ተዓዝየ I say, "Okay." መምሃራን ኣለዋ ሕጂ ብትምህርቶም፣ ኣብቲ ትምህርተን ማለት እዩ። ግሬስ ሓንቲ ቆልዓ ተብላ ማለት እዩ፣ ርእያ ከመይ ምስኣ ከም ትብል ክልቲአን ማለት እዩ። I said, "Okay." ተለፎን ተዘራሪብና ምስታ ኣደ ማለት እዩ። ብከምኡ ነብል ማለት እዩ, right? ምሳኻ ዝኸውን it doesn't matter ጻዕዳ ድዩ ጸሊም ድዩ ሓበሻ ድዩ ህንዲ ድዩ ዋላ ገለ መላለ ማለት እዩ። ርኢኻ ምሳኻ ምስቲ ህይወትካ ዝኸይድ ማለት እዩ ተኣሽሙ ተብል። That's ኣነ ብኸምኡ እየ ዘብል ማለት እዩ። ናትኩም ከዓኒ በቲ ዝሓይሽ ዝበልኩሞ ማለት እዩ። I don't do ኣውራጃ ዶ ገለ ዶ እዚታት ሕማም ዶ፣ እዚ ሕማም እዩ። ደቂ ንኸይነልግበሎም ከዓ I hope we don't, right? I hope we don't ኣብ ወፃኢ እዚታት ከይነብለሎም። Jesus Christ, this is ተኣሽሙ። ስለዚ ንሰብ ሰብ ምዃኑ ክተኽብሮ ኣለካ። ካብኡ ተኣሽሙ እዩ። ንስኻ ናትካ ደለካ ትምህሮም ብዛዕባ ናይ ዓድና እንጀራ ድዩ ገለ whatever እቲ ናትካ ማለት እዩ። The same time ኣብ ሓደ ሃገር እንድሕር ኮንካ ከዓ ንሕና the only time ንዛረብ እንድሕር ዝኾነ ነገር ኣነ ደይፈልጦ፣ "እዚ ኣይረኣኽዎን፣ እዚስ ከይረኣኽዎ ዓብየ፣ በዚ ውራጃ ቦታ እዩ ዘሎ፣ that's why ኣይረኣኽዮን። Okay, ኣርእዩኒ" በሉ። ከምዚ ጌርካ ኢኻ ተብል እምበረይ ፍልልይ ንደቅኻ ክተብል፣ Jesus, that's ሕማቕ ሕማም እዩ እዚ። Not focusing on 6 years old boy. መብዛሕትኡ ግዜ ኣብ ኣወዳት እዚ ትሪኦ ኢኻ። መግቢ number one is መግቢ። ቲቪ ነልግሶ፣ ደገ ነውፃዮም፣ ኩዕሶ ድዩ ዋላ ከራተ ድዩ ዋላ ገለመለ እንዳማሃርና ዘግ ነብሎም ማለት እዩ። So ንዓና ከዓ ንባዕልና ከዓ ተኣሽሙ ማለት እዩ። ስለዚ እንድሕር ሪኢኹም ኣነ ሕጂ we take them፣ እዘን ቆልዑት we take them hiking, we take them ከራተ። ንባዕለይ ከራተ ጥዋዕዋዕዋዕ ከብሉኒ ይውዕሉ ኣለዉ። You would see፣ እዋይ ተትርእየኩም ሲ በስመ ኣብ። ኣነ ኣብኡ ይማወት ገለ ነገር፣ ሳተን ግን they're like, "Oh, that was fun." I'm like, "What do you mean that was fun? That was ሓደ ዓይነት እንዳገበርና ከለና." So እዚ ንባዕልኻ እንድሕር ኣቢልካዮ ተኣሽሙ ተብል ኢኻ። ስለዚ እዚ ንዓቶም ብጣዕሚ ፅቡቅ ማለት እዩ። ሳከር ይፃወታ። ዝኾነ በቲ ደስ ድብሎም ጌራቶ ኢልኩም ከዓ በቲ ደስ ድብሎ ነቲ ቆልዓ ሓቲተየን ኦኬ ስለ ዝበላኒ እየ ናብዚ ኣቲና እምበረ ደፊአ ገለ ኣይኮነን። በቲ ደስ ድብሎም ንዓቶም ማለት እዩ። ስለዚ ከምዚኢታት እንዳበልና ማለት እዩ። Alright፣ ክኸይደ ግዜ ኣኺሉ። 5 ዓመት ገይሩ ግን ካብ ከደም ሶሻል፣ yeah፣ ገሊኦም ሶሻል ኣለዉ፣ not too much ኣብዚ ክተብሎም ኣለካ። ገሊኦም ሶሻል ኣለዉ። It depends ከዓ ኣብቲ ዝፈትውዎ ነገር ድዩ ዋላ ደየብልዎ ድዩ፣ እዚታት ኣሎ ማለት እዩ። ዋላ ኦቲዝም ዳይግኖሲስ ዘለዎም ገሊኦም ሲ ኣለዉ ሶሻል ዝኾኑ። Even ገሊኦም ሕጂ ዓይንኻ ዝርእይዎ፣ ከመይ ገይሩ እዚ ዓይንኻ ዝርእየካ ገለ፣ it's different, complex ዝኾነ ነገር እዩ ማለት እዩ። ካልኦት ቆልዑት ካብ ኢዶም የሕድጎም። It's just ቀስ ኢልና ናይ ቢሄቪየር ክንሕግዞም ኣለና። Depends ክንደይ ዕድሚኡ። ናይ ቆልዑት ቶይስ ካብ ኢዶም የልግስ የሕድግ ገለ መለ ኢልክምሽ። እዚ ሕጂ just, you know what፣ ቪድዮታት ናይ ቀደም ዝነበረ ናይ ግሬስስ ብዙሕ ይረኽቦ ኣለኹ ሕጂ፣ especially ኣርእና ገለ መለ ምስ በልኩም ኣብ ዩቱብ ሓደ በጃ ናይ ቀደም ኣርእና። ትማሊ ምሸት ንሪኦ ነርናስ ግሬስ ሰሓቅ ሞት፣ ወይ ወይ ሰሓቅ ሞት፣ ክልቴና ኮይና ንሪኦ ነርና ቪድዮ ናይ ቀደም። ሕጂ ትዛረብ ስለ ዘላ ሞር እቲ ናታ ዝስማዓ ዝነበረ ገለ ከዓኒ ሕጂ ትማሊ ምሸት ንሪኦ ነርና። "Oh, I hate this exercise" ኢልሃኒ። "I look like a walrus" ከምዚ ገይረ ይብል፣ ሰሓቅ ንሞት ነርና ማለት እዩ። እወይ ከምዚ ይገብር ነይረ፣ "I'm so sorry ማሚ፣ ከምዚ ይገብር ነይረ" ንግሬስ ቪድዮ ንሪኦ ነበርና ማለት እዩ። ዋይ ንባናሲ ከምዚ ገይረ ኢግኖር ይገብራ፣ ሕጂ ይርዳእ፣ ኢግኖር ይገብራ ነይረ፣ "I'm so sorry" ትብለኒ። ናይ ቀደም እንዲ፣ it's okay, it's okay ይብላ። ሰሓቅ ብሓንሳብ ኮይና ክንሪኦ ከለና። ሕጂ ግን anyway ንእግዚኣብሔር ክብሪ ንእግዚኣብሔር፣ ሼር ክገብረልኩም እዩ ክትርእይዎ ምእንቲ። ንምንታይ መብዛሕትኡ ሰብ እሱ ዝሓለፍናዮ ኣይመስሎን እዩ፣ ከምዚ ፍሪድ ናብ ዝበፃሕና እዩ ዝመስሎ። ንምንታይ ከዓኒ I think ንሰብ እንታይ ኣቢልዎ ኣብዚ ወፅአ ከምኡ እንዳሓለፍና ከለና ኣብዚ ወፅአ ንሰብ ክምህር ንክሕግዝን ገለ that's ናይ እግዚኣብሔር ፀጋ እዩ እሱ። So እንታይ it was hard, it's not easy። እግዚኣብሔር ፀጋ ስለ ዘበለካ it doesn't mean struggle ኣይገበርናን፣ ግን ንእግዚኣብሔር ኣሚንካ ንእግዚኣብሔር ነቲ ንዓኻ ምስ እግዚኣብሔር ብዙሕ ተኣሽሙ እዩ ነይርኒ። ንህይወት ይሕግዝ ኣለኹ ተኣሽሙኻ ንህዝብኻ ይሕግዝ ኣለኹ እሱ እውን ይሕግዘኒ፣ ንህዝብኻ ይሕግዝ ኣለኹ እሱ እውን ይሕግዘኒ። ብከምዚ ኢና ኣቢልና ማለት እዩ። ስለዚ እግዚኣብሔርን ኣነን ስምምዕ ተኣሽሙ ኣቢልና እዩ። ስለዚ ተመሊስካ ክትሪኦ ከለካ ኩሉ ግዜ it's amazing። እግዚኣብሔር እሙን እዩ ብጣዕሚ። But anyway ክንሰደልኩም ኢና እቲ ናይ ቀደም ዝነበረ፣ ናይ ቀደም እዚ like ካብ 3 ዓመት ገለ ከላ ትገብሮ ዝነበረት ነገራት፣ እቲ ኤክሰርሳይዝ ክንደይ የብለና ነይሩ ማለት እዩ። Thank you ጋላ ስመራ፣ thank you። I will try my best። ኣድሒን ንምንታይ ብላክ ዘይትገብሪ? ኦ ብላክ ክገብሮ እየ፣ ፈሊጠ ኣለኹ። ብላክ ክገብሮ እየ። You have a right to talk, talk somewhere else። ኣብዚ I have a right to talk። Yeah መሰል ኣለካ ክትዛረብ፣ ግን it depends መዓስ ኢኻ ትዛረብ ዘለኻ ሓወይ። What we're talking about ብዛዕባ ኦቲዝም and ኣነ ከ ብዛዕባኡ እዛረብ ኣለኹ ደ? Come on now። እዚ ዘይፈለጥካዮስ ከመይ ጌርና ኢና መሰል ዶ ገለመለ ዶ ራይት ዶ? It's different ኣሽሙ። Yeah ራይት ኣለካ ክትዛረብ፣ ግን መጀመርያ እዚ ከነፅንዕ ኣለና። ራይት ኣለካ ተዛረብ፣ ድላይካ ከፊትካ እኳ ብለካ ኣለኹ። ራይት ኣለካ፣ መሰል ኣለካ ብለካ ኣለኹ፣ ግን ኣብ ድኸውንን ኣብ ዘይከውንን ንፈልጥ ኣለና። We're talking about ብዛዕባ ኦቲዝም። ኦቲዝም ኣውራጃ ይግድሾ፣ ፀሊም ኣይግድሾ፣ ፃዕዳ ኣይግድሾ፣ ሃፍታም ኣይግድሾ፣ ንኩሉና ይብለና ኣሎ። ኣብዚ ሲ ኣብ መንጎስ እንታይ ዘምፅእ ኣሎ? እንታይ ዘምፅእ ኣሎ? እንድሕር ኣነ እንድሕር ኣድሓነት እንድሕር ኣብዚ መፅያ ነዞም ኣውራጃ እዚኦም ከምዚ የብሎምኒ፣ ነዞም ኣውራጃ እዚኦም ኦቲዝም ኣይብሎም እንድሕር ኢለ፣ ያ መፅኻ ክትብል ትኽእል ኢኻ ማለት እዩ። ኣድቮኬት ክትገብር ትኽእል ኢኻ ብዛዕባ whatever it is ማለት እዩ። ግን it doesn't even make sense እዚ ትብሎ ዘለኻ። That's why ኣለካ ዶ መሰል? Yes, 100% መሰል ኣለካ። ግን ኦቲዝምን ኣውራጃን፣ think about it። ኦቲዝም ኣውራጃ፣ ኦቲዝም ኣውራጃ። Come on now። Anyway you see ካብታ ኣሽሙ ኢኻ ትወስዶ ዘለኻ። ስለዚ እቲ ክብረትካ እዩ ዘብል ዘሎ ማለት እዩ። ስለዚ you could do that next time። Maybe you can even ከፊትካ ሲ you can even invite me። ጥቕሚ ናይ ሓበሽ ናይ whatever ናይ ምፍላጥ ናይ ኣውራጃ እዚ ገለስ እንታይ ይመስለኪ? ኣነ እኳ ክብለካ ኣይክእልን፣ ግን ንስኻ እውን ክትምህረኒ ትኽእል ኢኻ ከማን። ከፊትካ በትስ ክትምህረኒ ከማን ትኽእል ኢኻ። ግን ሰብ ሪስፐክት ክገብረካ ሲ ነብስኻ መጀመርያ ሪስፐክት ግበር። ከማና ያ ኣተንሽን እዩ ደልዩ። Obviously now I hope ተሓጒስካ ኣለኻ፣ ኣተንሽን ረኺብካ፣ ግን ብላክ ክትገብር ኢኻ። And next time everybody ይፈልጥ ኣሎ፣ so I'm not gonna entertain ኩልኹም ከብለኩም እየ ማለት እዩ። ስለምንታይ ክትርብሹ ኢኹም ኣብዚ ትመፁ ዘለኹም? Okay፣ ኢኑልን ገይረሉ ድርቀት ኣየበሎን። ማይክ ኢኑልን ገይረሉ ድርቀት ኣይገደፎን። ዶክተር ነምቸክ እንታይ ይብል? ኢኑልን እንድሕር ጌርኩምሉ ድርቀት ገይሩሎም ወይ እንድሕር ደይብሎም ካልእ ናይ ተኣሽሙ ክትገብርሎም ትኽእሉ ኢኹም ን2 ሰሙን ይብል። I'm not, I use herbs ኢለኩም ምሽ? Herbs ይጥቀመ ኢለኩም፣ ግን I'm very careful ብዛዕባ herbs ክምህር ከለኹ። ስለምንታይ again ብዙሕ ሰብ ኣድሓነት ገይራቶ ገለ፣ you have to be careful። መድሃኒት እዩ herbs፣ you have to be careful፣ especially ንቆልዑት ተኣሽሙ ክተብል ከለኻ ማለት እዩ። But I can give you guys some herbs that you guys can use, especially ብዛዕባ ዲታክስን ተኣሽሙን ክንብል ከለና ማለት እዩ። So I can give, senna is one of them። Senna is an herb ዝጥቀመሉ ማለት እዩ። That's one of them። ሰና ዝበሃል ጉግል ክገብሮ ትኽእል ኢኹም። It can help ኣብቲ ናይ ተኣሽሙ ማለት እዩ፣ naturally detox ገብሮም። But you have to be careful, especially ምስ ቆልዑት እንድሕር ኮይኖም ማለት እዩ። ምን መዓልቲ ኣብ ባትሩም የብለካ እዩ። ፈውሲ ኣለዎ ዶ ኦቲዝም? ፈውሲ ኣለዎ ዶ ኦቲዝም? Let's see። Okay, thank you everybody። Yeah፣ ፈውሲ ኣለዎ ዶ ኦቲዝም? It depends ንመን ኢኻ ትዛረቦ ዘለኻ ማለት እዩ። ሓንቲ ነገር ሕጂ ንሓፍትና ክዛረባ ፀኒሐ፣ እቲ ፀገም ኮይኑ ዘሎ እቶም ኦቲዝም ዘለዎም ኩሉና anyway፣ እቶም ኦቲዝም ዘለዎም እቲ ብዙሕ ናይ ጋት ኢሹ ኣለዎም። ብዙሕ እቲ ፀገም ንሕና ንረክብ ሕጂ ኦቲዝም ዘለና ፋሚሊና ናብ ዶክተር እንድሕር ከይድና፣ እዚኣ ሓፍትና ክትብለን ፀኒሓ፣ ነቲ ዶክተር ናቱ ከይዳስ በጃኻ ድርቀት ኣለዎ፣ ከምዚ ሕማቅ ኣለዎ፣ ገለ መለ፣ ያ ኦቲዝም ኣለዎ ኢሎም ይገድፉኻ ማለት እዩ። That's it። ኦቲዝም ሲ like no, biologically ብዙሕ ተኣሽሙ ኣሎ ማለት እዩ። ፀገም ኣሎ ክንሕግዞም ዘለና፣ እቲ ናይ ድርቀት ድዩ ናይ ተኣሽሙ ድዩ ማለት እዩ። እዚ እውን ኩሉ ዝተተሓሓዘ ስለ ዝኾነ ክንሕግዞም ኣለና ማለት እዩ፣ right? ስለዚ ብዙሕ ኣብዚ ፀገም ነብል ማለት እዩ። So I would say focus on addressing እቲ ፀገም ዘለዎም፣ ናይ ድርቀት ድዩ ዋላ ናይ ዝተፈላለየ ነገር ፎከስ ንግበር እሞኒ ጥዕና ቀስ ቀስ እንዳበለ ተኣሽሙ ዘብል ማለት እዩ። But it depends, you know, it depends ተኣሽሙ ማለት እዩ። ገሊኹም ኣብዚ ተኣሽሙ ተብለኹም ፀባ፣ ያ almond milk ኩሉ ግዜ ይብለኩም የርእየኩም፣ almond milk ፀባ ናይ ተኣሽሙ። Thank you ጋላ ስመራ። Thank you for the rose, I appreciate that. Almond ፀባ እንድሕር ተኣሽሙ ዘይብሎም፣ እንድሕር ኣለርጂ ዘይብሎም ናይ ናትስ ገለ። ኦኬ፣ ክገድፈኩም እየ፣ ደንጌ ስለ ዝመፃኸ ሂበኩም ዘለኹ። Please like ግበሩ። I'm going፣ ይኸይድ ኣለኹ። ኣሜን ኣሜን። Thank you very much. Thank you, thank you, thank you. I appreciate that. Yeah, I will ignore them. I will ignore them. ኩልኻትኩም ኦልሬዲ ትፈልጥዎ ኢኹም እንታይ ዓይነት ሰብ ምዃነይ፣ እንታይ ዓይነት ታሽ ምዃነይ or whatever ማለት እዩ። Oh my goodness፣ ሓደ ዓመት ገይሩ ብድርቀት፣ ኦይ that's ዓብዪ ተኣሽሙ። ያ definitely ሓገዝ የድልየና ማለት ስለ ዝኾነ ማለት እዩ። ስለዚ definitely I would research ሰና ዝበሃል። I also use, what else do I use? ሰና is like ቆፅሊ እዩ, right? ከምዚ ናይ ተኣሽሙ ቆፅሊ እዩ ዝመስል። Let me get it. It looks like ከምዚ ናይ ዩካሊፕተስ እዩ ዝመስል ማለት እዩ። ኣለኒ ድዩ ወዲ እዩ? I don't know. I also use wormwood ይጥቀመ። Hold on. Wormwood ይጥቀመ። But again, stop using ኣልሓነት ኢላተልኩም፣ ሪሰርች ግበሩ እዚኢታት ማለት እዩ። Hold on. ከምፃልኩም እየ እዚ ሒዘኩም ከይከይድ ከዓኒ። ዋ። Hold on. Wormwood. Where's ሰና? Oh, another one is this one. Okay. I told you guys I do herbalism. Not this. ሰና is very good. ወዲ እየ ብዙሕ ሰብ ድርቀት በለ ይብል። ሰና, you see, you can take a picture. ሪሰርች ግበርዎ ቀስ ጌርኩም ማለት እዩ። And ብዙሕ ዕረ እዩ፣ like ዕረ። Oh my God. ቡን, you know እንታይ ይብሎም፣ ቡን እንድሕር ትፈትዉ ኮንኩም እዚ ቡን። Wormwood is another one ንጥቀመሉ፣ especially እንድሕር ባልዕ ኣለና ኣብ ተኣሽሙና፣ ባልዕ እንድሕር ኣለውና ኣብ ከብድና ማለት እዩ። ብዙሕ ዝሕግዘና ማለት እዩ። What else? Oh, this is what I was gonna get. Oh, yeah, I got it. Cascara sagrada is another one. ብጣዕሚ እዚ ከዓኒ ድርቀት እንድሕር ኣለኩም፣ oh my God, you cannot፣ እዚ ትምህርቲ ስራሕ ትምህርቲ ገለ እንድሕር ትኸይድ ኣለኻ፣ you cannot take it። እዚ ክትወስዶ ኣይትኽእልን ኢኻ። Warning, warning፣ እዚታት ክትወስዶ ኣይትኽእልን ኢኻ እንድሕር ትምህርቲ ወይ ስራሕ ትኸይድ ኣለኻ ማለት እዩ። ኣብ ገዛ ኮፍ ኢልካ ዊከንድ ኣብ ገዛ ወሲድካ ክትብል ኣለካ ማለት እዩ። It's not a joke። እንድሕር ኣቢልካዮ naturally, but still it will take you out። የፅረየካ እዩ፣ ብጣዕሚ የፅረየካ። ስለዚ ቀስ ኢልኩም ተኣሽሙ ክተብሉ ኣለኩም ማለት እዩ። But you have to be careful. More research ኣብኡ ግበሩ ማለት እዩ። That more herbs ይጥቀም ማለት እዩ። Can you list? I can give you guys, but again, you have to ተኣሽሙ ግበሩ። Okay, I will try. Well, እዚ ክኸይድ እንዲ፣ እዚ ክኸይድ እዩ፣ ኣብዚ ክገብረልኩም እየ ኣብ ዩቱብ or maybe በይኑ ገይረ ዳሕራይ ተኣሽሙ ክገብረ ማለት እዩ። Okay, በይኑ ገይረ like ንድርቀት እንታይ ብል። But again, listen to this, be careful, because እዚኢታት herbs is ብጣዕሚ ተኣሽሙ እዩ፣ ብጣዕሚ strong እዩ። It's not ተኣሽሙ። That's why you have to be careful, because መዐቀኒ ስለ ዘይብሉ፣ unlike መድሃኒት ገለ ዶስ ኣለዎ። እዚ ግን you have to be careful because ንእሽተይ ጌርካ and ከመይ ንእሽተይ ንእሽተይ ጌርካ ኢኻ ትኸይድ, right? Thank you. ፋሎው ግበሩኒ፣ ክሰደልኩም እየ ተኣሽሙ ኣብዚ ክገብረ። ንእሽተይ ንእሽተይ ጌርካ ኢኻ like ከመይ ይስምዓካ ተኣሽሙ፣ because እንድሕር ኣብዚሕካ like it can make you ፀሩሩሩሩ ተኣሽሙ ማለት እዩ። I take ንእሽተይ ዝወስድ ኣነ ሕጂ። ስለዚ I will ተኣሽሙ ክብለኩም እየ ማለት እዩ። እዚ እውን እቲ ዳየት ናትካ እንዳፅራኻን ገለመለን ስጋዕ እዚታት እንዳበልካ ማለት እዩ። It's not ንኩሉ ግዜ ትጥቀመሉ ኣይኮነን ማለት እዩ, right? I will do ተኣሽሙ ክብለልኩም ይኽእል፣ ክገብረልኩም ይኽእል ቪድዮ። But you have to ተኣሽሙ። ክሰደልኩም እየ። ኦራይት፣ ባባይ። ሶሪ፣ ኣብ ዩቱብ ዘለኹም ኣየበልክዎ፣ ኣየንበብኩልኩምን። I will፣ ዳሕራይ ከብሎ እየ፣ ተፃሒፉ ስለ ዘሎ ዳሕራይ ኣንቢበ ከብለልኩም እየ ማለት እዩ። ራይት፣ ሶ ቻው ቻው ቻው። And then እቲኣቶም ከዓ እቲ እስኻትኩም ኣብ